أرئيس تزينام نخلن هجرات أفريقيا معوالة زمت سرعة مزنات مرت مزرقاحي قبائلهم مكتل قدماي منيستر تمسكن ترونه أب كل الأمحرة لعلى شوعة 4 مليون زخانو تمهرو مزجيب كان ممهر دخل قدما مدلاو كما استقبر بيت عيوت مرت تخلل أفليتهم كابا وصاي قدماي منيستر اسرائيل بنيامين نتنياهو حوتين اسرائيل بمتقعو كبيد واغا انخفل يلوم سلام تعنا بلكم يتمسيوز خبركم تملكتنا كاب تي في مدب قنقوا تقرين على تومات زينا كاب الساعة جميرونا بهم كبلي مات زينا مرحبونا زريت بريهو حبيركم كتأني فلما حتصر زيناتات قدما منيستر دكتور أبي أحمد نعبي قدب هداس إثيوبيا أميتهم ملأخ تحليفهم جمارو من سعرار إثيوبيا تأبتا دم تأبتا رهات تأبتا نبعات تأبتا ماي دمار وتسئيت مخانو زقدب هي وملكت كوينون ولدو اندا مسكرة كنب بريلهم نخلن هاجرات أفريقيا معبالة زمت سرعة مزنات مرت مزرقاحي قبائلهم مكتل قدماي منيستر تمسكن ترونه توم مكتل قدماي منيستر عبا من بل 4 حدن عمتاو كونفرنس حبرت مزناتات مرت أفريقيا كمزبل وتمرتي مسارات كبرن معبالن يوم كلهم هزانات كمهارو زخلولو صباح كفتار كم زلو بمحبار سري تمرتي فلي وهبتو زي كونس نخلهم تبصح مقبار كم زقبا أجنزيبهم كلهم هزانات كمهارو زخلولو صباح كفتار كم زلو بمحبار ترى تمرتي فلوي وهبتو زي كونس نخلو تبصح مقبار كم زقبا قريصوم علامة عامتاو كونفرنس حبرات مزانات مرت أفريقاون ترى تبصحنتن كم زخونه قريصوم مزانات مرتي زحجزلو مسارحي طرح زي كونس ابي كم زلنا نريلون نابي كم نخيدنا نمرحلون انفت زملختيلهم اتا كونفرنس لو تمكروز قبرلو همون فتران مصنعتاتن بمكفال حسابات نبزحش معراف براخ زساغرلو هم زخون ابريهم أب استفلالي عودتات ناي أفريقيا صباح كوسونو زخلو سرحت موغاني قبايلهم بروفيسور برهانو نقام أب زخونا علم ناي صباح أفريقيا كوسونو زخلو سرحتي بمتحببار موغاني دليلهم منيستر تمرتي بروفيسور برهانو نقام مبل 4 حدن عمتاو كونفرنس حبرات مزناتات تمرت أفريقيا أب أديس أبا نتخيد يركب بروفيسور برهانو نقاب توان كم زبلغو عالم أب لوطي سلطانة بمخانو كأسأل قعزو أفريقيا محسابا مسرحن يدليلهم أب استفلالي زفرات ناي إثيوبيا يخون ناي أفريقيا صباح بزت أمام الكونتات المهنات بمتحبار مسراح كم زقبات نوتي بام أب قصالنا أفريقيا زحقوا فلوت إن مرقات ناي صباح مبصحيكو سنو أب زخلو عودتات حرشا لمعات حيلي مسارة لمعاتن تمرتن مسراح يقبايلهم وانا دايركتور قلقالوت مزنان فتناتات تمرتي إشاتو دكتور إشاتو كبدا بقدهم مزنات تمرتي كاب مزنا حليفو نحافشا وعاوة تمرتي موعال أدلاي خمزخونا أبريهم هاجراو ربح إثيوبيا مخبار وشتاو حدنتن قطباو عقمي متنخار يقبا تباهيلهم حلف عالم لخركب بارتي بلصقنا دكتور بقيلا هوريسا هاجراو ربح إثيوبيا مخبار وشتاو حدنتن قطباو عقمي متنخار يقبايلهم مبل 3 عامات من مسرات كوربوريشن ميديا محرا ملكيتو ميديا بزحناتن هاجراو ربحن سلامن بزبل مري حساب سلالو عوده مصنعتي لعلوت حلفتي سراحه بسترخبلو ابا كتما بحر دار يسالت اللهم ابت مدرخ ميديا هاجراو ربحه بزبل رئسي مصنعتها صحف زقربو دكتور بقيلا هوريسا خمز بلغو كلهم زيغاتات بكل مداو منقدي هاجراو ربحاتات إثيوبيا نمحلاو بحدنات كسرح الله ويلهم نهاجراو ربح زغود زخونه يكون منقسقاس كفشل كم زقباون قليصهم نزر ما وشتاو حدناتن سلامن معقاب كمون قطباو عقمي متنخار ديمقراسيو عقمي نمهنات
بحبار كسرحو خمزة اللوم مقلاتهم قلقالو زينا إثيوبيا تابسيبهم كاب تتقباينات نمنغاف بعد حرشا استجمروا سرحتي ريو صيت يمصلو خبلو منيستر حرشا اي تاديسو ارغا غليصوم حرشا بمزمان كاب تتقباينات نمنغاف استجمروا تغبارات انيشيتيف عود حرشا ريو صيت نامصيو خبل منيستر حرشا اديسو ارغا حبيرام اب عود حرشا بجت عامت 2017 عام تمرت غمغام افتطمان تلم بجت عامت 2018 زاتب كتما ادما يكايدالهم اي تاديسو ارغا بتوان كم زبلو كاب تتقباينات نمنغاف استجمروا تغبارات ኢኒሼቲቫት ዓውድ ሕርሻ ርኡይ ውጽኢት የመዝግቡሎም ኣብ እዋን ሓጋይ በመስኖ ዝለምዕ ስርናይ ልምዓት ጽድያን ክረምትን ቡን ጸባ ላሕምን ልምዓት ሓፍቲ ዓሳን ዓወት ከም ዝተመዝገበ ኣመላኺቶም ኣብ እዋን ክረምትን በመስኖ ዝለምዕ ስርናይ ዝተሰርሑ ስራሕቲ ዓመታዊ ካብ ወጻኢ ዝኣቱ ዝነበረ ልዕሊ 17 ሚልዮን ኩንታል ፍርያት ስርናይ ከም ዘትረፈ ተዛሪቦም ክብል ግልጋሎት ዜና ኢትዮጵያ ጸብጺቡ ሆቴላት ኣብ ዝቕጽል ወርሒ ጳጉሜንን መስከረምን ኣብ ኣዲስ ኣበባን ዝካየዱ ኣህጉራውን ዓለም ለኻውን ጉባኤታት ኣድላይ ምድላውና ገብራ ይርከባ ክብል ማሕበር ወነንቲ ሆቴላት ኣዲስ ኣበባ ኣፍሊጦም ቅነ ጉባኤ ለውጢ ከባቢ ኣየር ሕቡራት መንግስታት ካልኣይ ጉባኤ ለውጢ ከባቢ ኣየር ኣፍሪካን ካልኣይ ጉባኤ መራሕቲ ካሪቢያንን ኣፍሪካ ኣብ ዝቕጽል ወርሒ ጳጉሜንን መስከረምን ኣብ ኣዲስ ኣበባ ክካየዱ እዮም ፕሬዚዳንት እቲ ማሕበር ወይዘሮ ኣስቴር ሰለሙን ሆቴላት እታ ከተማ ኣብቲ ጉባኤ ንሳተፉ ኣጋይሽ ዝምጥን ግልጋሎት ንምሃብ ብትኹረት እናሰርሓ ይርከባ ሆቴላት ባህሊ ምቕባል ጋሻ ኢትዮጵያ ዝተላበሰን ዘበኑ ዝጠልቦን ግልጋሎት ንምሃብ ብቆራጽነት እናሰርሑ ከም ዝርከቡን ተዛሪበን እቶም ዝውሃብ ደረጃኦም ዝሓለውን ባህሊ ኢትዮጵያ ዘንጸባርቑ ንክኾኑ ልዝብን ክትትል እናተገበረ ከም ዝኾነ እውን ሓቢረን ብፍላይ ድማ ተሳተፍቲ እቲ ጉባኤ ብጻኒሒቶም ዘይርስዕ ግዜ ንክሕልፉ ስርዓተ ኣፈላልሓቡን ባህላዊ ምግብታት ባህላዊ ሳዕስዒታትን ካልኦትን ናጋይሽ ንምፍላጥ ምድላው ተጀሚሩሎ ኢለን ሆቴላት ኣብቲ ጉባኤ ንሳተፉ ኣጋይሽ ንዝህብዎ ኩሉ መዳይ ግልጋሎት ካብ 30 ክሳብ 400 ዝበጽሕ ምንካይ ዋጋ ንምግባር ከም ዝተስማምዑ እውን ኣመላኺቶም እዮም ብኻልእ መዳይ ግልጋሎት ማይ መብራህቲ ስልክን ካልኦት ግልጋሎታትን ምቁራጽ ከየጋጥም ኣመራርሓ ከተማ ዘርኣይዎ ቆራጽነት ዝናኣዱ ኢለን مارزينا هما بمكتال تركب واحد ما بزرزر نابن رؤيهم قدات كنحلف هذا كل الأمحار على 7.4 مليون زخون تمهار ومزجيب كان ممهار زاخل الكلمة مدلاو كم استجبره بيت عيوت مرتي تخلل فليتهم بمعرج مكتل رئيس محدار حلفيت محبرة والزفرن بيرو تمرتن ويزرو مولونش جسي أب خلتشن 10 شمون تنام تمر زبنة تمرتد هيبن غازيت أو مجلة هيبن لقد قامت بمنادرجو ላይ ጥረት ላይ እድሜያቸው ለትምህርት የደረሱ ህፃናትን ወደ ትምህርት ገበታቸው ለማምጣት ኣብዚ ቅጽል ዓመት ኣብነት ሳለጡ ጻዕሪ ብፍላይውን ዕድሜኦም ንትምህርቲ ዝበጽሑ ህፃናት ናብ ትምህርቲ ያምእታው ብዝለዓለ ብርኪ ክንሰርሒና ኣብ ጎስጓስ ትምህርቲ ንወለዶ እውን ሰናይ ፈቃደኛታት መናእሰይ ብምስታፍ ኣብ ክረምቲ ይሓገዝ ንከቡ ጌርና ኢና ዝተፈላለዩ ናውትታት ትምህርቲ እውን ኣኪብና ኢና ስለዚ ኣብ 2018 ዓመተ ምህረት ነዙያ ውሽጢ ግምት ብምእታው 7.4 ሚሊዮን ተማሃሮ ክንምዝግቢና ኣብ እዋን ክረምቲ ሰናይ ፈቃደኛታት መናእሰይ ብምስታፍ ናውትታት ትምህርቲ ምእካብ ከም ዝተኻለ ዝሓበራተን ሓላፊት ዝተጀመሩ ፕሮጀክታት ምዛሙን በርከት ዝበሉ ጻዕርታት ከም ዝተወገኑ ገሊጸን የትውልድ ቅብብሎሹ እንዳይቋረጥ ለማድረግ ቅብብል ወለዶ ንኸይቋረጽ ንምግባር ታሪክ ህዝብና ብዝምጥን መልክዕ ንትምህርቲ ዝህቦ ዋጋ ንምምላስ ክንሰርሒና እዚ ድማ ጻዕሪ ኩሉ ዜጋ ዝሓትት እዩ ትካል ትምህርቲ በይኑ ዝምልሱ ሕቶ ኣይኾነን
ስምምዕነት ናጻ ንግዲ ዞባ አፍሪካ ኢትዮጵያ ሃፍቲ አህጉር በተመጋጋቢነት ንኽጥቀም ዘኽእላ ብዛዕባ ምዃኑ ሃገር ለኸ ቤት ምኽሪ ማሕበራት ተዓውድ ገሊጾም ኣብ ቀርና አፍሪካ ዕዙዝ ግደ ይህልዎ እዩ በዝተባሃለ ኣብዚ መሰረተ ልምዓት ዝተማለአሉ ናጻ ንግዲ ዞባ ድሬዳዋ ብርክት ዝበሉ ሰብ ሃፍቲ ኣብ ዝተፈላለዩ ዓውድታት ተዋፊሮም እዮም ጌታቸው ዓለሙ ተወሰኸሎም أهجراوي سممعنت ناس عزوبا نقدي حد حداو متأسسار نقدي نمسلات أهجراوي قطنا نقديوم أبتي سممع كامونغوز فرما هجرات حانت زخونة إثيوبيا نقبراو نتدما قدا أموزا تركب أبزوبا قرني أفريقيا عزوز قدا كهلويو زي تباهاللو ناس عزوبا نقدي دريدوا ترقوحيو كتقاقامة 2014 بإثيوبيا 2014 عام تمرت يتعايشو حزي عبز حلفو سلستوارح زتجمر سراحون هلو بزيد ما 41 سب هافتي تمزكيبهم اتوم 16 كفليت فصيمم يوم اتوم 10 درجه سرح جميرهم يوم زي مالته كاب منغوت يستدالو 48 هكتار اتي 33.7 هكتار نابه سرح اتيو بمسرت زي كساب زحلف 30 سنه 260 مليون بر زوز نقدي تساليطلو يو بزاو مسرت እስካሁን እስከ ባለፈው ባጭር ጊዜ ውስጥ እስከ ባለፈው ሰኔ 30 ድረስ 262 ሚሊዮን ብር የሚያወጣ ንግድ ተካሂዶበት ብርክት ዝበሉ ሰብ ሃብቲ ኣብቲ ንግዲ ቀጠና ኣብ ዝተፈላለዩ ዓውድታት ተዋፊሮም እዮም ኣካያዲ ስራሕ ኣፍራይ ክረጢት ሲሚንቶ ሃምፕላስ ማኑፋክቸሪንግ ዛይድ ኣምባከሪ እቲ ዞባው ንግዲ መሰረተ ልምዓት ከም ዝተማልአሉ እዮም ገሊጾም ይሄ የምታዩት አዳራሽ ወይም ሼዱ ሁሉ ነገሩ የተሟላ ነው እዚት ሪኦ ዘለኹም አዳራሽ ወይ ድማ ሼድ ኩሉ ነገር ዝተማልአ እዩ ቀጥታ ማሽን ናምፂና ኢና ተኺልናዮ ድሕሪኡ ናብ ስራሕና ኣቲና ኣብዚ ግቢ ወይ ድማ አዳራሽ ሙሉእ መሰረተ ልምዓት ዘለዎ እዩ መብራህቲ ኣለዎ ማይ ኣለዎ መስመር ስልክ ኣለዎ ካብዚ ወፃኢ ነዚ ትካል ዘድልይዎ ግልጋሎታት ትካላት ፋይናንስ ጉምሩክ ባንኪ ኢንሹራንስ ቴሌ ኩሉ ነገር ኣብዚ ኣብ ግልጋሎት ሓደ መስኮት ሰርቪሳት እንረክብ እንትኸውን ዘተኣማምን እዩ ኣብ ኢቲቪ መደብ አዲስ ቀን ጉዳይ ሃገር ጋሻ ዝነበሩ ምክትል ፕሬዝደንት ሃገር ለኸ ቤት ምኽሪ ማሕበራት ዘፈር ኣበባየሁ ግርማም እቲ ዞባ ንግዲ ንኢትዮጵያ ልዑል ፋይዳ ዘለዎ ብዛዕባ ምዃኑ ኣልዒሎም ኢትዮጵያ ኢንዱስትሪ ግንባታዎቿ በከፍተኛ ደረጃ ነው የተሰሩ ያሉት ህንጸታት ኢንዱስትሪ ኢትዮጵያ ብልዑል ብርኪ እዮም ዝስርሑ ዘለው ፓርክ ኢንዱስትሪ ሐዋሳ ኣሎ ካልኦት እውን ብበዝሒ እንፈልጦም ፓርክታት ኣለው ኣብዞም ፓርክታት እዚኦም ዝፈርፍ ፍርያት ካብ ዕዳጋ ውሽጢ ዓዲ ሓሊፉ ኣብዞም ቦታታት ምሻጥ ዝከኣለሉ ኩነታት ኣሎ ምሻጥ ኪልና ኢና እንትብል ድማ ሃገር ብተዘዋዋሪ ትርባሕ እያ ማለት እዩ ስለዚ ኣዝዩ መጠነ ሰፊሕ ዝኾነ ረብሓ እያ ትረክብ ንኣብነት ኣነ ብውልቀይ ናብ ዕዳጋ ኣውሮፓ ኤክስፖርት ይገብር እየ ናብ ዕዳጋ ኣውሮፓ ኣሜሪካ ካናዳ እትገብሮ ኤክስፖርትን ናብ ካልኦት እትገብሮ ኤክስፖርትን እቲ ውድድር ሓደ ዓይነት ኣይኮነን ናብ ኣፍሪካ ንዓና ቅልል ይብለና እዩ ከምዚ ዓይነት ዕድላት ኣለዉ እሞ ቅድም ክትቀስ ከም ዝነበረ ሃፍቲ ኣፍሪካ ንሕና ባዕልና ተመጋጋቢ ጌርና ክንጥቀመሉ ዘኽእል ኩነታት እዩ ዘሎ ስለዚ ብዙሕ ረብሓ ንረክብ ኢና ስምምዕነት ናጻ ዞባ ንግዲ ኣፍሪቃ ወርሒ መጋቢት 2010 ዓ.ም ኣብ ኪጋሊ ሩዋንዳ ተፈሪሙ ዕላማት ስምምዕነት ንምቅልጣፍ ምንቅስቃስ ንግዲ እንትኸውን ኢትዮጵያ ድማ ንግብራውነት ኣህጉራዊ ስምምዓት ብተበግሶ ትሰርሕ ብዛዕባ ምዃና እውን መርኣያ እዩ كله زعوة لوميت من قد سلام كقدم بمقبار راب إثيوبيا وحي سلام مفتار نصبح زي بهالجود داي مخانوس حبيرهم زعوتنا مقبار دما قد عبيت قدن ما راح تايمانوتن وسانا مخانو تقليت لهم عباد دمك سلام أبستن من فلقوا بيجيكنو كسلام ما ترس لمجد كسلام متعرفوا إثيوبيا تسفان حلم زيقاتات جهاد بسلامه كلنتناوي منقسقاسيوم سبات وليدوم نخعبيو وفيروم نخعاتو ريسوم فريرهاتوم نكرخبو نجيدوم نكترفو حريسوم نكفريو تماهيروم نكمرامرو تمراميروم دما نكمهزو كوتاس هيوتومن نبروتومن وحس زغبرو سلامن توليوم ኮይኑ ግና ኢትዮጵያውያን ከምዚ ዓይነት ዘላቕነት ዘለዎ ሰላም ንምርካብ ብታሪኽ ኣጋጣሚ ዕድል ኣይረኸቡን ረብሓ ህዝቢ ኢትዮጵያ ንምርግጋጽ ዕላማ ገይሮም ዝንቀሳቐሱ ሓይልታት ሰላምን ድሕንነትን ህዝቢ ብዘረጋግጽ መንገዲ ሰላማዊ ቃልሲ ዘይምክያድ ዓብይ ጸገም ኮይኑ ህዝብን ሃገርን እንትጎዲ ይረአ ለሁሉም ነገር የበሰለ ነገር ለመብላት ሰላም ነው የሚያስፈልገን ዝበሰለ ነገር ለመብላዕ ሰላም የድልይ ክፍኣት ኩናት ካብ ዝሓለፈ ኩናት ጀሚሩ ብተደጋጋሚ ርኢናዮ ኢና ኩሉ ይፈልጥ እዩ
ሁሉ ድማ ተማሂሩ እዩ። ሰላም በጣም እጅግ አስፈላጊ ነገር ለሰው ልጅ ወጥቶም ለመግባትም አስፈላጊ ነገር ነው። ሰላም ወፂኻ ንምእታው ወሳኒ እዩ። ብሓፈሻ ሰላም ንወዲ ሰብ ብጣዕሚ ወሳኒን ዘድልን ጉዳይ እዩ። ከም ሃገር ብዙሕ ፀገም ሓሊፍና ኢና። ሕዚ ግና ዘሎ ሰላም ክቕፅል ንምግባር መንእሰይ ጠጠው ኢሎም ክሓስቡ ይግባእ። ረብሓ ህዝቢ ንምርግጋጽ ተዓሊሙ ዝግበር ዝኾነ ይኹን ቃልሲ ኩሉ ግዜ ሰላማዊ ክኸውን ከም ዝግባእ ዝሕብሩ ፖለቲከኛታት ቤትን ምዕባልን ህዝብን ሃገርን ብዘይ ሰላማዊ ፖለቲካዊ ቃልሲ ክረጋገጽ ኣይኽእልን ይብሉ። ኣብዚ ኸይዲ ዕላማኦም ንምዕዋት ዕጥቃዊ ቃልሲ ከም መማረጺ ወሲዶም ዝቃለሱ ሓይልታት መንተ ረብሓ ህዝብን ሃገርን ዝርርብን ምይይጥን ክቅድም ብምግባር ሰላማዊ ፖለቲካዊ ቃልሲ ክመርጹ ይግባእ ይብሉ። እኛም ጦርነትን በስማ በለው ኩናት ብስማዕ ስማዕ ኣይኮንና ንፈልጦ ብተግባር ርኢናዮ ኢና ኣይትረፍናሉን። ዘይፈተናዮ ዘዋፅእ ሓድሽ መንገዲ ግን ኣሎ። ንሱ እውን ኩሉ ሰዓራይ ዝገብር ሰላማዊ ምይይጥ እዩ። የሰላማዊ ትግል አማራጭ የሌለው ነው ኢትዮጵያ ውስጥ። ኣብ ኢትዮጵያ ሰላማዊ ፖለቲካዊ ቃልሲ ምክያድ መማረጽ ዘይብሉ ጉዳዩ ቅድሚ ሕዚ ዝተኸፍለ መስዋዕትነትን ወለዶን ይኣክል ኢልካ ብዝርርብ ብምይይጥን ብሰላማዊ መንገድን ሕቶ ፖለቲካ ምምላስ ዝከኣለሉ ዕድል ምፍጣር የድሊ። ሰላማዊ ፖለቲካዊ ቃልሲ ካብ ምምራጽ ወጻኢ ምስ ዝንቀሳቐሱ ሓይልታት ዝቃለሱ ኣካላት ንህዝቦምን ንሃገሮምን ክብሉ ብሰላማዊ መንገዲ ናብ ወገኖም ተጸንቢሮም ሰላሞም ክሕሉ ከም ዝግባእ ዝተሓበረ እንትኸውን ነዚኦም ብምምዓድ ናብ ሰላማዊ መንገዲ ክመጹ ኣብ ምግባር ግደ ዓበይቲ ዓድን መራሕቲ ሃይማኖትን ወሳኒ እዩ። ስለ ሰላም በማውራት ሰላም አይመጣም። በተለይ ደግሞ የሃይማኖት ተቋማት ላይ ያሉ መሪዎች ብዛዕባ ሰላም ብምውጋዕ ሰላም ኣይመጽን። ብፍላይ ድማ ኣብ ትካላት ሃይማኖት ዘለዉ መራሕቲ መምሃራን ቤተ ክርስቲያን ዘመሓድሩ ኣብ እስልምና ይኹን ኣብ ካልኦት ትካላት እምነት እውን ዘለዉ ምሁራን ቀዳማይ ምልክት መግለጺ ኣባልነት ሰላም ምዃኑ ይርድአኒ። ነዚ ሰላም ንምቕባልን ሰላም ንምእዋጅን ቀዳማይ ተበግሶ ይሓትት እዩ። ትካላት ሃይማኖት ደው ዝበላሉ ተልእኾን ብዘይ ምስልቻው ንሰላም ድለይዋ ስለ ዝብል ምድላይ ኣገዳሲ እዩ። እንተዘይደሊናያ ነታ ሰላም ክትረኽባ ኣይንኽእልን። ስለ ዝሰማዕናያ ጥራሕ ብዛዕባ ስለ ዘውረና ጥራሕ ስለ ዘዘንተናላ ጥራሕ ሰላም ክትረክብ ኣይንኽእልን። ኣብዚ እዋን ኢትዮጵያ ብመንጽር ዘላቶ ወድዓዊ ሓቂ በርባዕቲኡ ሸነኽ ዝድለ ሰላም ንኽመጽእ ኣብ ትካላት ሃይማኖት ዘለዉ ሰባት ንሰላም ምድላይ ከምኡን ምትግባር ኣቐዲምካ ናብ በዓልኻ ቀጺል ድማ ንዘገልግሎም ማሕበረሰብ ወይ ድማ ሰዓብቲ እቲ እምነት ሰላም ኣብ ውሽጦም ንኽሰርጽ ምግባር እዩ። እዚ እንተተገይሩ እንደልዮ ሰላም ንኽመጽእ ተስፋ ንገብር ኢለ ይኣምን። ትናንት በመቶ ሺዎች በሚሊዮኖች የሚቆጠሩ ሰዎች በዚህ ሰበብ ትማሊ ብኣማይት ኣሽሓትን ብሚልዮናትን ዝቁጸሩ ሰባት ብሰንኪ እንትሞቱ እንትመዛበሉ ካብ ቦቶም እንትለቁ መንበሪኦም እንትዓንዉ እንዳረአናዮም ዝጻንሐና ከይድታት ደጊሞም ንኽመጹ ንምንታይ ንፈቅድ? ኣብ ኩሉ ኣንፈት ዘለዉ ሰባት ብሓደ ይኹን ብኻሊእ ወገን ናይ ሓዲኡ እምነት ኣካል እዮም። እዞም ኣብቲ ኸይዲ ዘለዉ ሰባት እሞ ንምንታይ ኢና ደቅና ምእካብ ንደቅና ግደፉ ኢልና ደው ምባል ዘይከኣልናዮ? ኣብ ኩሎም ኣንፈታት ዝለዓሉ ጸገማት ኣይፋሎን ኢልካ ደው ምባል ኣቦታት ሃይማኖት ኣብ ቅድሚ መንግስቲ እውን ኣይግባእን ምባል እንተሃልይዎም ክውሉ ይግባእ። ከም ማሕበረሰብ እውን ብዝተፈላለየ መልክዑ ሕቶ ኣለና ምባል ይከኣል እዩ። ሕቶና ብሓይልን ጉልበትን ኢና ነፈጽም፣ በጽዋራትን ብኩናትን ኢና ነፈጽም ዝብል ኣካል እምነቱ ካብ ዝፈቐዶ ወጻእ ክሰርሕ እንተኢሉ ኣቐዲምካ ምስራሕ ቅድሚት ምስዋእ እንተሃልዩ እውን ኣቦታት ሃይማኖት ሰላም ንምምጻእ ክኸፍልዎ ዝግባእ ዋጋ እዩ ኢለ ይኣምን። ይህ ሰላም እንዲመጣ ሰላም ንኽመጽእ ሰላም ኣብ ዘይብሉ ከባቢ ዓበይቲ ዓድን ሽማግለታት እቲ ከባቢ እቲ ጸገም ናብ ዘለዎ ከይድካ ምቅርራብ የድሊ። ከጸሎታቸው ጎን ለጎን ጎንን ጎኒ ምስ ጸሎቶም ክገብርዎም ይግባእ ዝብሎ ዝምልከቶም ኣካላት እቲ ጎንፂ ቀሪቦም ብሽምግልና ንምፍታሕ ፍቓደኝነት ምሕታት እዩ። ሽምግልና ምስ ፍቓድ ስለ ዝኸይድ መንፈሳውነት፣ ፍልጠት፣ ተቐባልነት ዘለዎም ከም መጠን ዕምቆት፣ ስፍሓትን ሕልኽልኽነትን እቲ ጸገም ሽማግለታት ዓዲ ንዕኡ ምፍላእ እዩ። መንግስቲ ኢትዮጵያ ንሰላም ብዘርኣዮ ተደጋጋሚ ቁርብነትን ተበግሶን ዝተፈላለዩ ሓይልታት ሰላማዊ ቃልሲ ንምክያድ ብምውሳን ናብ ወገኖም እናተጸንበሩ ከም ዝርከቡ ይዝከር። ዜና ዕዳጋ ኣብ ምሕዳር ከተማ አዲስ ኣበባ ቀጻልን ዝኽበሩ በዓላት ፍርያታት ብስፍሓት ብምቕራብ ስራሕቲ ምርጋዕ ዕዳጋ እናተወገነ ይርከብ።
ምክትል ከንቲባን ሓላፊ ቢሮ ልምዓትን ኢንዳስትሪን እታ ከተማ ይተጃን ጥራራባይ ኣብዝሃብዎ መግለጺ ኣብ ቀጻልን ዝኽበሩ በዓላት መሰረታዊ ጠለባት ናብ ሕብረተሰብ ብስፍሓት ምቕራብ እናተሰርሐ ይርከብ ኢሎም ፍርያታት ጠለብ ብበዝሕን ብጥሬትን ብምቕራብን ዝሕጋዊ ነጋዶ ናብ ሕጋዊ መስመር ከኣቱ ብምግባር ስራሕቲ ምርግጋዕ ዕዳጋ እናተወገነ ከም ዝኾነ እውን ኣልዒሎም ኣብ መእተዊ በርታት ከተማ ዝተሃነፁ 5 ኩለ መዳይ ማእኸላት ሕርሻ ካብ መላእ ከባቢታት ዝሃገር ፍርያታት ሕርሻ ብቐጥታ ብምቕራብ ግደ ዘይሕጋዊ ድለላ ነክዮም እዮም ኢሎም ኣብቶም ማእኸላት ልዕሊ 500 ነጋዶን ልዕሊ 250 ኣፍረይቲ ፍርያቶም ብበዝሕን ብጥሬትን እናረቡ ከም ዝርከቡ እውን ኣመላኺቶም بخالق مداي مسم محياش مهيات تحاحزون هرواق خيقاتم ببركو قبر حيل تتايشو طبق قدرنا تقبر خمس خونة تزاريبهم سيحقونا قادو أب فرياتات وسخ كي قبرو حبر السب آد لاي متحبار خقبرون حاتيتهم زينو تقيم قدما منيستر إسرائيل بنيامين نتنياهو حوتين إسرائيل بمتقعو كبيد واقع أنها فلئيلهم ثم قدما منيستر مولو زوبات نكارن قرات أنتن إسرائيل أنها تعذب بمبال مجلس هبام إسرائيل متقعت المزلو وخلو كانت قعين أزبلو نتنياهو نزات كعنا ملسو زخفا إلهم متقعت إسرائيل سعبو استفلا لها قراتن تكالاتن عب العلي منقست نتنياهو نقفيتا زسمعن تخون تكبار عالم لخمره زت حسيلهم حماس قبل على بريزيدنت او بيت منغستي صنعاء كم اول منبري نصحات زبطحو حدقه اسرائيل لؤلاؤነት هاجرات عربن عالم لخ حققاتن متحاسا زرئي لهم اقبال قال منيستر قدات وصاي ايران ون اسرائيل بيمن جبن كينات فصيما يخبل كونينيوم اتتصبصاب كاب الجزيران ذا تايمز اوف اسرائيل زترخبايو مار زينا قل من بززامو غند نبتا زينا نخلن هجرات أفريقيا معبالة زمت سرعة مزنات مرتي مزرقاح يقبا قبلو مكتل قدماء منيستر تمسكن درونها قلي جوام ኣብ ክልል ኣምሓራ ልዕሊ 7.4 ሚልዮን ዝኾኑ ተምሃሮ መዝጊብ ካን መምሃር ዘኽእል ቅድመ ምድላው ከም ዝተገበረ ቤት ዕዮ ትምህርቲ ትኽልል ኣፍሊጡ ካብ ወጻኢ ቀዳማይ ሚኒስትር እስራኤል ቤንያሚን ኔታንያሁ ሕቱን እስራኤል ብምጥቅዑ ከቢድ ዋጋ እናኸፈለ ኢሎም على توم معد زينة تخطات لكم ونيرون اسلام كتالكم يمسكن بروح مشات